ጥቕሲ ሓደ ከምዚ ኢሉ ኣሎ ሙሴ ኢትዮጵያዊት ሰበይቲ ኣእትዩ ነበሮሞ ሚርያምን ኣሮንን ብዛዕባ ታዘእተዋ ኢትዮጵያዊት ሰበይቲ ኣብ ልዕሊኡ ተዛረቡ እግዚአብሔር ከዓ ብሙሴ ጥራይ ዶ እዩ ይዛረብ በአናስ ኣይዛረብ እንዲዩ ድማ በሉ እዚ ከዓ እግዚአብሔር ሰምዖ እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ ቁጥሪ ሓደ ናይዛ ጥቕሲ ፍሊት ዝገብራ ነገር ተዳሃልዩ መጽሓፍ ዝህሉቕ በዓሉ ሙሴ ይጽሒፍዎ ሙሴ ንገዛእ ርእሱ እንታይ ኢሉ ይጠቕሳሎ ሙሴ ሲ ኣነ በዓለይ ሙሴ ኣብ ልዕሊ ምድሪ ካብ ዘለው ሰባት ኩሎም ኣነ ዓቃለ ኢሉ ይጽሕፋሎ ዛት ወይ እቲ ቃል ኣምላኽ ኢኻ ዝበለካ እየ ክትብል ከለኻ ትዕቢት ኣይኮነን ንሱ ይትሕትና ማለት እዩ መጽሓፍ ቅዱስ ብክርስቶስ ኢየሱስ ኣብ ሰማያት ዝባረኸና ከም ተቀዲምና ዘንበብና እንተ ዳንቢብካ ኣነ ብሩኽ እየ ምባል ትዕቢት ኣይኮነን ሞሰብካ ስለ ዝመልአ ይኮንካን ብሩኽ ሞሰብካ ስለ ዝጎደለ ይኮንካን ዘይብሩኽ ቃል ኣምላኽ ስለ ዝበለካ ኢኻ ብሩኽ ውላድ ስለ ዘለካን ውላድ ስለ ዘይብልካን ኣይኮንካን ብሩኽ ቃል ኣምላኽ ስለ ዝበለካ ኢኻ ብሩኽ ከም ተቀዲምና ዝበልና ካብ ኩነታትካ ተበጊስካን ርእስኻ እንድሕር ሓደ ሽም ትህባ ሃሊኻ ንስኻ ንርእስኻ ካብ ቃል ኣምላኽ ዝበለካ ዘይኮነ ኩነታት እዮም ናትካ መራሕቲ ዝኾኑ ዘለዎ ማለት እዩ ኣብ ዝረኸብካሉ ተባሪኸ ኣብ ድሳኣንካሉ ኣንታ ጎይታ በረኸት ባእዝ ዘለይ ወይ ድማ እከለ ልዕሊኻ ብሩኽ ንስኻ ግን ትሕት ዝበልካ ብሩኽ ኣብ እንግሊሽ he is very blessed ንስኻ ግን blessed very blessed and blessed ዝበሃል የለን ሓደ ሰብ ኣብ ክርስቶስ ኢየሱስ እንተዳሃልዩ you are blessed ኣምላኽ ንኽስቶ very blessed ኣይኮነን ዝገብሮ እቲ ክስቶ ግን ስለ በረኸቱ ዘለዎ ርድኢት very ኮይኑሎ ወይ ከዓ ኣዝዩ ብጣዕሚ ብክርስቶስ ኢየሱስ ብሩኽ ምዃኑ ተረዲእዎሎ ማለት እዩ ኣምላኽ ስሙ ይባረኽ ስለዚ ሙሴ ሲ ኣብዚ ሓደ ነገር ኣስተውዕሉ ኢትዮጵያዊት ሰበይቲ ከእቱ ይፍቀደሉኒ ሙሴ ግን እትይሎ ኢትዮጵያዊት ሰበይቲ እቲ ከሎ ግን ሚራምን ኣሮንን ሕጂ ስልዩ ክዛረቡ ይኽእሉ እዮም ብርግጽ ምክንያቱ ከእቱ ይግብኦን እዩ ኣምላኽ ግን ስቲል ይዛረበሎ ኣምላኽ ስቲል ብኡ ይዓይሎ ስለዚ በኣናስ ኣይዛረብን ድኢሎም ኣብ ልዕሊኡ ምስ ኣጉረምረሙ እግዚአብሔር ግን ክዛረብ ከሎ ኣብ ክንዲ ሙሴ ኮይኑ ተዛሪቡ ትሕቲልኩም ትተኣቲ ጥቕሲ ክትርእይዎ ትኽእሉ ኢኹም ኣብዚ ንምንታይ ክብል ኢልና ኣብዛ ጥቕሲ መፅእ ሙሴ ግን ኣብ ልዕሊ ገጽ ምድሪ ካብ ዘሎ ሰብ ኩሉ ዓቃል ነበረ ኣብዚ ሕጂ ሓደ ነገር ክነስተውዕል ንኽእል ኢና ኣብ ገጽ ምድሪ ሚልዮናት ሰባት ኣለዉ ኣብዚ ግዜ እዛ ፅሕፍቲ ክትፅሓፍ ከላ ህዝቢ እስራኤል ጥራይ ክበዝሑ መዓት ኣለዉ ካብ ግብፂ ዝወፁ ዘለዉ ኣብ ግብፂ ሰብ ኣሎ ኣብ ገለ ዓዲ ሰብ ኣሎ ኣብ ዓለም ሙሉስ ካብ ገጽ ምድሪ ይልዎ ስለ ዘሎ ኣብ ገጽ ምድሪ መዓት ሰብ ኣሎ ሙሴ ከመይ ገይሩ ርግፀኛ ኮይኑ ኣብ ገጽ ምድሪ ካብ ዘሎ ኩሉስ ዓቃል ነበረ ኢሉ ንርእሱ ድስይማ ዘሎ እንተዳ ኢልና መጽሓፍ ቅዱስ ስፔሲፊካሊ ክተንብቦ ከለኻ ንዓኻ ፐርሰናላይዝ እንዳገበርካ አንብቦ ንኣብነት ብክርስቶስ ኢየሱስ ተባሪኽካ ዝብል ከተንብብ ከለኻ ኣነ ብሩኽ ይብል ምዝኾነ እስኻ ብሩኽ ኢልካ ተሓስቦ ሰብ ኣብዚ ተምፅእ ወኣነ ብሩኽ እንደ ኦይ እከለ ግን 5 ማኪና ኣለዎ ጓሉ ብደገላ እሱ ግን ብጣዕሚ ብሩኽ እዩ ኣነ ኸ ብሩኽ ኣይትበል ንርእስኻ ፊት ለፊት እቲ ቃል ኢኻ ዝበለካ ኣነ ብሩኽ እየ ኣብ ገጽ ምድሪ ዋላ ዝኾነ ሰብ እንተዳ ሃልዩን ኣይሃልዩን ንስኻ ብሩኽ ኢኻ ናይ በረኸትካ ምንጪ እቲ ብሰማይ ስለኻ ዝተባሃለ ቃል እምበር ተወዳዲርካ ኣይኮንካን ብሩኽ እስኻ ብሩኽ ኢኻ ዳትስ ዋይ ትዕቢት ርእስኻ ምስ ካልእ ምውድዳር እዩ እስኻ ዝበለፅኩ ኢልካ ምሕሳብ ወይ ከዓ እስኻ ዝተሓትኩ ኢልካ ምሕሳብ ዝተሓትኩ ክትብል ከለኻ ልዕሊ ያለው ትብል ኣለኻ ትወዳደር ኣለኻ ዝለዓልኩ እየ ክትብል ከለኻ ድማ ትሕተይ ያለው ትብል ኣለኻ ትወዳደር ኣለኻ ንስኻ ክትወዳደር ዘይኮንካ ንስኻ ተቃል እየ ዝበለካ እየ ንኽትብል ኢኻ ማለት እዩ ዳትስ ዋይ ክራይስት ሰንተርድ ማለት ብቃል ኣምላኽ ተበጊስካ ንርእስኻ ትሂባ ስያመ ኣምላኽ ብክርስቶስ ኢየሱስ ገይሩ ንዓኻ ዝገበረካ እየ እትብሎ እዩ ሰልፍ ሰንተርድ ድማ ንስኻ ብገዛእ ርእስኻ ንርእስኻ እናረኣኻ እትብሎ እዩ ንኣብነት ብክርስቶስ ኢየሱስ ንርእስኻ ክትርአያ መጀመርካ ክትሓፍር ኣይትኽእልና ምክንያቱ ኢየሱስ ኣይሓፍርን ስኻ ድማ ስለ ኢየሱስ መምስካር ኣይትሓፍርን ብወንጌል ኣይሓፍርን እየ ትብል ክትመስክር ከለኻ ኦይ ኣነ ናይ ምዝራብ ክእለት ፀገም ኣለኒ ክዛረብ ኣይክእልኒ ገለ ድበሃል የለን ካብ ርእሰይ ኣይኮንኩን ድዛረብ ኣነ ይኮንኩን ድዛረብ እቲ ኣነ ትብሎ ዘለኻ ንስኻ ነስጋኻ ዘይኮነ ኣነ ትብሎ ዘለኻ ንስኻ ነታ ውሽጥኻ ሂወቱ ዝሃበካ ሂወትካ ኮይኑልካ ዘሎ ድማ ክርስቶስ እዩ ማለት እዩ እዚ ኣነ ትብሎ ንስኻ መን እዩ ኦይ ኣነ ሓፋረ ኣነ ደፋረ ኣነ ሃብታሜ ኣነ ድኸ ኣነ ትብሎ ዘለኻ ፐርሰንስ መን እሱ እንድሕር ክርስቶስ ኮይኑ ኣነ ተባሪኸ ኣነ ብክርስቶስ ኢየሱስ ኣብ ሰማያት ምስ ኣምላኽ ተቐሚጠ ኣለኹ ኣብ የማን ኣቦ ተቐሚጠ ኣለኹ ኣምላኽ ስሙ ይባረኽ ሶ እዚአን ሓንቲ ካብተን ክርኤን ዝደለኹ ሓሳቤን ማለት እዩ ሶ ካልእ ሓንቲ ጥቕሲ ክንርኢና ኣብ ምሳሌ ክንምለስ ኢና ማለት እዩ ምሳሌ ምዕራፍ 17 ጥቕሲ 14 ኣብ ሓደ ነገር ኢልዎ ኣሎ ማለት እዩ ሕጂ ንትዕቢት ዘለና ዴፊኒሽን ሓንቲ ነገር ኢልና ያለና ትዕቢት ማለት ኣነ ልዕሊ ኩሉ ኢልካ ምሕሳብ ጥራይ ደይኮነ ትዕቢት ማለት ኣነ ትሕቲ ኩሉ ኢልካ ምሕሳቡን ትዕቢት እዩ ሕፍረት ትዕቢት እዩ ዘይምዝራብ ትዕቢት እዩ ኣይክእልኒ ምባል ትዕቢት እዩ ይኽእል ምባል ትዕቢት እዩ
ኣብ ነብስ ወከፍ ጉዕዞኻ ብክርስቶስ እንተዳእቲ ካልግን ንስኻ ብክርስቶስ ሰንተርድ ስለዝኾንካ ኣብ ትሕቲ ትዕቢት ኣይኮንካን ዘለኻ ትዕቢት ማለት ሰልፍ ሰንተርድ ዝኾነ ተሓሳስባ ምውናን እዩ ማለት እዩ ብሕጥር ዝበለ ዴፊኒሽን ትዕቢት ማለት ሰልፍ ሰንተርድ ዝኾነ ተሓሳስባ ምውናን እዩ ሃምብልነስ ወይ ድማ ትሕትና እዛ ዓቃል ነበረ ኢልዋ ዘሎ ዝሁልቅ 12:3 ዘላ ናይ ሙሴ ኣብ ሓደ ትርጉም he was very humble ያትብል እግዚአብሔር ካኑ ትሕታታ ይድህቦም ጸጋ ይህቦም ኢልወሎ ማለት እዩ ስለዚህ ትሕትና ወይ ከዓ ሃምብል ምዃን ማለት ከዓ እቲ ንስኻ ብክርስቶስ ኢየሱስ ኣምላኽ ዝገበረካ ኢኻ ዝበለካ ኣለካ ዝበለካ ትኽእሎ ኢኻ ዝበለካ ምባል ትሕትና እዩ ንቃል ኣምላኽ ትሕት ትብል ኣለኻ ኣምላኽ ብክርስቶስ ገይሩ ባሪኸካ ተራእየለካ ኣቦ ብክርስቶስ ገይረ ተባሪኸ ትብል ኣምላኽ ብክርስቶስ ገይሩ ሓጢያትካ ናይ ዝሓለፈ ናይ ሕጂ ናይ መጻእቲ ሓዲግልካ እዩ ኣብ ሓደ ጽሑፍ ኣብ ሮሜ እንታይ ኢልወሎ ንሱ ምእንቲ ሓጢያትና በጃ ተዋህበ ስለ ጽድቅና ድማ ተንሰአ ኢልወሎ ስለዚ ንስኻ ደፊርካ ስለ ሓጢያተይ በጃ ዝተዋህበ ኣካል ስለ ዘሎ ኣነ ብሓጢያተይ ክሰስነ ስለ ጽድቀይ ዝተንሰአ ስለ ዘሎ ድማ ኣነ ንጽድቂ ተንስኤ ኣብ ሓደ ጽሑፍ ካልኣይ ቆሮንጦስ 5 ኣብ ትሞዳእታ ክዛረብ ከሎ ድማ ከምዚ ኢልዎ ንሕና ጽድቂ ኣምላኽ ተባሂልና ምእንቲ ክንጽዋዕ ነቲ ሓጢያት ዘይፈልጥ ወዱ ምእንታና ሓጢያት ገበሮ ስለዚ ክንደ ኣምላኽ ኮይና ምስ ኣምላኽ ተዓረቑ እንዳበልና ንልምነኩም ኣለና ኢልሎ ስለዚ ኢየሱስ ሓጢያት ስለ ዝኾነ ንስኻ ጽድቂ ኾንካ ኢኻ ለዚ ከም ዝበል ኣነ ብክርስቶስ ኢየሱስ ጽድቅት ኮይነ ብኸመይ ንሱ ምእንታይ ሓጢያት ስለ ዝኾነ እዚ ሕጂ ትዕቢት ኣይኮነ ንስኻ ጻድቕ ኢኻ ግብረይ ዳ እንታይ ናይ ጽድቂ ኸይትብለኒ ካብ ግብረኻ ተበጊስካ ንርእስኻ እንድሕር ትጽዕብቑ ሓሌኻ እስኻ ትዕቢተኛ ኢኻ that's why ትዕቢት ማለት ሰልፍ ሰንተርድ ዝኾነ ኣተሓሳስባ ምህላው ማለት እዩ ጽቡቕ ክትህሉ ከለኻ ኣም ብለስድ ሕማቕ ክትህሉ ከለኻ ኣም ከርስድ ነገራት ኩሉ ክሳኻዓልካ ከሎ ኣምላኽ ምሳይ ኣሎ ነገራት ዘይክሳኻዓልካ ከሎ ኣምላኽ ምሳይ ኣለን እዚ ትዕቢት እዩ ኣብ ርእስኻ ጥራይኻ ሸንኮለል ትብል ዘለኻ ኣምላኽ ስሙ ይባረኽ ንስኻ ኣብ ክራይስት ሰንተርድ ክትኮን ከለኻ ግን ኣነ ብክርስቶስ ኢየሱስ ጸዲቐ እየ ኣነ ብክርስቶስ ኢየሱስ ተባሪኸ እየ ኣነ ብክርስቶስ ኢየሱስ ኣብ የማን ኣቦ ተቐሚጠ ኣለኹ ኣነ ብኢየሱስ ክርስቶስ ኣብ የማን ኣቦ ተቐባልነት ኣለኒ ኣምላኽ ተዓሪቕኒ ብመን ኢኻ ብዝኹሉ ትብል ዘለኻ ብክርስቶስ ሶ ክራይስት ሰንተርድ ዝኾነ ተሓሳስባ ሒዝካ ኣለኻ ምሳሌ 17:14 ሓሳበይ እናወዳእኩ እየ ከምዚ ኢሉለው ምጅማር ቆዮቓ ከም ምኽፋት መንገዲ ውሕጅ እዩ ስለዚ ናብ ምሕርቃም ስኒ ከይበጽሐ ካብ ቆዮቓ ረሓቕ ምጅማር ቆዮቓ ኩሉ ግዜ ከም ምንታይ ከም ምኽፋት መንገዲ ውሕጅ ቆዮቓ ክጅመር ከሎ መንገዲ ውሕጅ ክፈት ኣሎ ማለት እዩ እመነኒ ድሕሪኡ እቲ ውሕጅ ክመጽእ that's why ምሕርቃም ስኒ ከይበጽሐ ከሎ እንታይ ግበር ረሓቕ አንቶይ ከንታይ ኢልና ምሳሌ 13:10 ባእሲ ኩሉ ጠንቂ ኩሉ ባእሲ ፕራይድ እዩ ትዕቢት ስለ ገዛ ርእስኻ ዘለካ ተሓሳስባ ክትብደል ከለኻ እንታይ ኮይኖም በዲሎም ኢልካ ምሕሳብካ ምስቲ ሰብ ንኽትባእስ ይፈርደካ ክትብደል ከለኻ ኣብ ክራይስት ሰንተርድ ኩን ክራይስት ሰንተርድ ዝኾነ ተሓሳስባ ነቶም ዝበደልካ ይቕረ ክትብለሎም ዓቕል ክትረክብ ኢኻ ምክንያቱ ክርስቶስ ኣብ መስቀል ኮይኑ ዝገብርዎ ይፈልጡን እዮም ኢሉ ብርግጽ ይፈልጡ እዮም ይቆትልዎ እዮም ዘለዉ እሱ ግን ካብ ሰማይ ሒዝዎ ዝመጽእ ኣጀንዳ ምእንቶም ክመውቱ እሞ ንሳቶም ከዓ ብህይወት ክነብሩ ድሓር ብትንሳኤው ድማ ናብ ናይ ዘለኣለም ህይወት ከኣቱ እሱ ክትንስእ ከሎ ሶም ጽድቂ ክቕበሉ እሱ ክመውት ከሎ ድማ ስለ ሓጢያቶም በጃ ስለ ዝሓልፍ ዘሎ ሓጢያቶም ይድስከም ዘሎ ስለዚ ኣብ መስቀል ኮይኑ ነቲ ናቶም ተግባር ምስ ተንሳእኩ ከርእየካ ወዲ ክርስቶ ከርእየካ ድሕር ሰለስተ መዓልቲ ጥራይ ይረኽበና ኣይኮነን ድብል ይሕርቅም ኣይኮነን ዘሎሱን እንታይ ዳ ዝመጸሉ ዕላማ ስለ ዝፈልጥ ኣብ ጋድ ሰንተርድ ሓሳብ ኣሎ ኣብቲ ናይ ኣምላኽ ኣጀንዳ ብልዕልዩ ሓሳቢ ሰንተር ዝኾነ ተሓሳስባ ሒዙ ዘሎ ስለዚ ክሳዕ መወዳእታ ብፍቕሪ እናፍቀሮም ይቕረ እንዳበለሎም ሞይቱ እናፈከረሎም ኣይኮነን ሞይቱ ነታ አንጻርካ ዝዛረብ ዘሎ ሰብ ስንኻ ክትሕርቅመሉን ነታ አንጻርካ ዝዛረብ ዘሎ ሰብ ክትምሕሮን ኣብ ምንታይ ሰንተርድ ኮንካ ኣለኻ ይድውስኖ ኣብ ገዛ ርእስኻ እንድሕር ዝተኸበበ ሓሳብ ሒዝካ ኣለኻ ስለኻ ሕማቕ ክዛረብ ከሎ ንዓይ ኣነ ወዲ መንደ ፈሊጥካ ንዲኻ ኣነ እኮ ግልጋል እየ ኣነ እኮ ክልተ ዓመት ኣብ ቤት ኣምላኽ ድገበርኩ ስኻ ቤደልካ ዳይ 5 ዓመት ጌርካ ኣብ ጎይታ ንሕና እኮ 15 ዓመት ደገልገልና ኢና ዩሲ ንገዛ ርእስኻ ኣብ 15 ዓመት ኢኻ ትሪኣ ማለት እዩ ካብኡ ዝሓለፈ ፍልጠት የብልካ ማለት እዩ ክራይስት ሰንተርድ እንተደኣ ኮንካ ግን ኣብ ዝኾነ ይኹን ንዓኻ ክበኣሰካ ኢሉ ዝመጽእ ሰብ ከምዘይ በኣሰካ ጌርካ እውን ክትሰደድ ትኽእል ኢኻ ማለት እዩ ንየሱስ ክሳዕ መወዳእታ ሕማቕ ቃል ከውፅኡ ይጽበዩ ይወቕዕዎ ይሃርምዎ ይገርፍዎ ኩሉ ይገብርዎ የሱስ ግን ክሳዕ መወዳእታ ትዝመጸሉ ዕላማ እናነገሮም ናብ ጎይታ ኸይዱ ማለት እዩ ኣምላኽ ስሙ ይባረኽ ስለዚ ናይ ሎም መዓንቲ ሓሳበይ እዚኣ ንብዙሕ ሰብ ድማ ሓራ ክትገብራ ኢለ ይሓስብ እሱ ከዓ
Christ centered is better than self centered ማለት እዩ ብክርስቶስ ኢየሱስ እንተዳ ሃሊኹም ኣተሓሳስባኹም ኩሉ ኣብ ክርስቶስ ኢየሱስ ተሓፀረ ግበርዎ እዚ ማለት ንሱ ኢኹም ዝበለኩም እየበሉ ኣይኮንካን ዝተባሃልከ ኣይኮንኩም በል የብልካን ተተባል የብለይ እምበል ዋላ ኣባይታ ዘሎ ዝመስል ራእዩ ወይ ከዓ ኣለካ ተተባሃልካ ዋላ ኣባይታ ዘየለ ዝመስል ኩነታት ይዛረብ ንስኻ ባይታ ኣይኮነን ንዛረበካ ኩነታት ኣይኮነን ንዛረበካ ኩነታት ፀሓይ ትበርቕ ፀሓይ ትዓርብ ክረምቲ ይመጽእ ሓጋይ ይኾን ኩነታት ይለዋወጡ ኣብ ክረምትን ኣብ ሓጋይን ኣብ ቀውዕን ኣብ ጽድያን ግን ዘየለዋወጥ ቃል ኣምላኽ ኣሎ that's why ብሩባሩባ እኳ ምስ ትኸይድ ክፉእ ኣይክትፈርህን ኢኻ ማለት እዩ እግዚአብሔር ኣብ ቅድሚ ገጽ ጸላእትኻ ማዕድ ክሰርዓልካ እዩ ጸላእትኻ ስለ ዘለው ጸላእተይ ከቢቦምን ኢልካ ትዘምር ኣብቲ ቅድሚ ጸላእትኻ ማዕድ ተሰሪዕልካ ራእዩ ክራይስት ሰንተር እንተራእኹንካ ጸላእትኻ ይኽበቡ ኣይኽበቡ ክትበልዕ ይዝረአየካ ንርእስኻ ሰልፍ ሰንተር ዳይትኹን ካብ ትዕቢት ተሓሎ ትዕቢት ንውድቀት እያ ትቕድማ ትዕቢት ማለትካ እዚኣ ኣስተውዒልኩም ተዳ ሰሚዕኩምኒ ስለ ርእስኻ እትሕዞ ኣተሓሳስባ ካብ ገዛእ ርእስኻ ተበጊስካ ትዕቢት ይበሃል أنا لعل خليل كام حساب تعبيتي أنا تحت خليل كام حساب تعبيتي أنا يخليل كام حساب تعبيتي أيكلني مبال تعبيتي أنا تبع دفاري مبال تعبيتي أنا أيكلني حفاري كزارب أيكلني كمهر أيكلني خزمر أيكلني عين سب أيكلني مبال تعبيتي أنا الكاتو وعزل لها من النت نجزع رأسها عند حركوينو عم تحت التعبيت تحت يركالها أنا أكتب له زلكا اتنات كمان النت زخنة هو الدماء تهود ما برهان سب نبرت هود ما ونبرت مسبلة تهود ما برهان سب نبرت يوحنا حد 4 لازم ناتكا برهان هيوت كاناتكا هيوت برهان كرايست سلازخونه نعخ هيوت كخريستوس سلازخونه انا اكتب لك الله كرايست يرايك انا اكتب لك الله سو هيوت كخوين يرايك نعي هيوتي كريستوس يبل نعخ هيوت كتحالفو سيتويشن يكون ስለዚህ ናሎም ማዓንቲ መደብና ብዚያ ክትውዲና ንስኻትኩም ብሩኻት ይኹም ሻሎም